سلام كم يتوعلو زخبركم تخطاتلتي فنوي إيري تي في نلوم قدام 25 سنة نفرق معلتن فرعانس تدالوز ينا ومن سنة وحيزنا لكم قريبنا لنا مكتتها لكم بخبر زعدم خالد محمد برهان بقندرنا تبتات فيلم أما حدار زوباقاش باركا بقدام نتات مدبات تمور مخته مسهز بزتيوم أما كل سلطنا حيل بحري تمرتاوي محبراوي سنفتت توهيبو أب سيموتي زقات أما بارع مرور أب تفتراوي هابتي عنوة هوريدو معوي علما ومعبالة نخرقاقات حباراون وهودن سعر خمزدلي بريزيدنت تشاينا قليتو هقراو مع كان كنزب نعبيت كتب أمريكا ملكيتو أقدمون زهابو تنبيا أقديلو أب كتما أوسلو بستخاد متكعت فوكس برد سباوي خسارة وريلو حبريتها كاب منيسرتعنا تمالي أب ممرمري ماكلات زوبا ماكل بستقبره ناي لاباراتوري مرمراتات أدراشهم قجرت كامبو بولون سنعفن زغنو سلسة زيغاتات بكورونا فيروس ملكافهم ترقاقيتهم زغمزيلون كله كورونا فيروس ترخيبهم أب هوسبيتال زوبا ماكل تعقيبهم كنكن كبر لهم زنحو حموش زيغاتات حاويهم تفاني مالهم بز مسرت تغلال قطري بكورونا فيروس تلوف زيغاتات كسعلو 1988 تنبتحلهم 1974 كابزيوم حاويهم استفانو 103 بموت زتفليو 11 ما جينا بهوسبيتال تعقيبهم كنكن زقبر لهم زلو يوم منيستر تاعنا 24 سنه 2022 أمحدار زواجاش باركا أمباسادر محمود علي حروي كاب 13 كساع 18 سنة أب قدام نتات مدبات أمور مختزوت كورة ذات مس حزبي أكايدوم أبتي كتت كمدرخاوي قدنت أب تحت زبل تيما مس نبرتي بارنتو أغردتن تسنين استخايد ركبات أمباسادر محمود حزبي ودابيتاتو أحيلو أب قدام نتات توكير هنا تفات حساسيبهم دحنتاون لمعتاون ملات كومون مرقات محبراو فتحي قدام نتات نايز مدرخ كم زخون زحبره أمباسادر محمود حروي حزبي ببخبابيو سلام رقعت النموحاس العلاد هبو هيبو كعين تساتفو كعز نازخ خيرهم أمربات محبراو فتحي نروحو كبابيتات زتموتو بروجكتات تتحيزهم ما بتقبار خمزر كابون زتوابع قسقاس يمزقب كم زلون تغيسو لما معوي تتكامنت مدبات لمعاتن تكالات محبراوي أقل لوتن مرققات أكلات منقستن قنبارن بحفشا محاورات محدار دما بفلاي بوهدت كسرحو أزخ خيرهم تساتفتي بوغنم ما كله كنتات زتوكرو ركبات كدفالهم نطفتات معقاب حمدن ماين بسفي حق رحلو زي مخني نهري واغاتات مكتخ غبرلو كرامات قدم مئتاو اخول قدم مدلوات كغبر كمون ممحدارات كبابن عدتاتن صتا خبابينا موحاس حلافنت كوسدا زبلن كالن ريتوتات بمقرب مدبات امور مختن معوات زلوم قربنات አረጋግጾም አብተን ዝተረፋ ንዞባታቱን ተማሳሳሊ ርክባት ክካየድ ምዃኑ ተፈሊጥሎ أبدون قولو أبزركب ماكل سلطنا حيل بحري 53 ميتاوي دك أنستيو نزركبهم كاب 10 وزوباتات استواتو 281 أبلات هقدف زوبا سمينا وقيح بحري سلطنا مباتا محبراوي سنة فلتتواهيبهم ب10 شمونت سنة بتخايدة مزازمي سنة سرعات صحافي حزبا وجنبار ديمقراطية فتحن زوبا سمينا وقيح بحري أتو رزنا أدوناي قصالنت حدا جنبار وي سلفي اب قصال مسرح مملمال بقعات ابالاتن مريحنتن كم زمركوس بمتقاس السلطنا ابز مدايزي عبي قد خمزلو حبيرهم ام حداري زوا سمينا وقيح بحري ويزرو اسمرت ابرهاب وغنا زغات امنا تصاوتات نامكتنا سباوي تصغانا خنا معبل قداسنتو عزز مخانو بمغلاط سلطنتي اب كل مدايات هيوت حبرتسب قلاس تراخهلوم تمحصينا أب إثيوبيا زنورو إيرتراويان مسسني مع كان حدر سماتات جنزبا وفيا غيرهم أتي بمخنيات 10 سنة مع سماتات إيرترا استبركت جنزب 469 شحبر مخانو إمباسي إيرترا أب أديس أبا ني إيرترا حبيرو ني إيرينا حبيرهم زخمزيلون كله أب نوزبا نافا زنتو صراحتنياتات كالات منغستي 66 شح نافا ني 10 حدث دراسواتن دك سواتن أبركيتهم أب زوبا ماكل نوزوبا قالا نفحي نسلست أوارح بمويا السلطنو 56 منسيات حمبرتي ب23 سنة تمريهم سلطنا سنة صحوف سنة صباغة صغر رأسن من ملخ عقاتن كمون تلهيت زات غالليهم أبتي ناي مرغا سنة سرعات أما حداري حوس ختما حمبرتي أتو الأزار قبري هود منسيات زوهابو مويا وسلطناتات نعبيتهم مخانو تغنزيوم زنباليهم آلاليهم تساتفهم كعززو أزهاخيرهم
حلافي ጨንፈር حمامة እዞባ ማእከል አቶ ሳምሶን ክፍለ በወገኑ ስልጠንቲ ዝቀሰሞ ሞያ መባእታዊ ምዃኑ ተገንዚቦም ብጻዕርን ስራሕን ከማዕብሉ ተላቢዩ ኣብ መወዳእታ ስልጠንቲን ዝቀሰሞ ሞያ ዘንጽባርቕ ስነ ጥበባዊ ስራሓት ኣቕሪቦም ኣብ ሲሞቲ ንዞባ ገልዓሎ ኣብ ዝርከብ ብስነ ህይወታዊ ብዙሕነት ሃብታም ዝኾነ ከባቢ ብ15 ሰነ ኣብ ሰዓታት ንግሆ ዘጋጠመ ባርዕ መሮር ኣብ ኣግራብ እንስሳታት ዘገዳምን ዘቤትን ከምኡውን ንብረትን ከቢድ ዕንወት ከም ዘወረደ ዶንጊ ዝበፅሐና ሓበሬታ ኣፍሊጡ እቲ ክሳዕ 17 ሰነ ዝቐጸለ ባርዕ 16 ኪሎ ሜትር ንውሓትን 300 ሜትሮ ጎድንን ዝስፍሓቱ ከባቢ ክሽፍን እንከሎ ብዝሕዝ ዘሎ ኣግራብ ብርክት ዝበላ እንስሳታት ዘቤትን ዘገዳምን ከምኡውን 6 መንበሪ ኣባይቲ ምስ ሙሉእ ንብረቱ ከም ዝሃሙኸ ኣብ ህይወት ሰብ ዝወረደ ጉድኣት ግና ከም ዘየለ ወኪል ኤሪና ሓቢሩ ጠንቂ ትባርዕ ዛጊት ብልክዕ እኳ እንተዘይተፈልጠ ልዑል መጠን ሙቐት እሳተ ጎመራዊ ባህሪ ናይቲ ከባቢን ክኸውን ከም ዝኽእል ኣመሓዳር ንዞባ ገልዓሎ አቶ ማሕሙድ ኢብራሂም ኣሚቱ ኣብ ሲሞቲ ምምሕዳር ከባቢ ባዳ ኣብ ዝሓለፈ ዓመታት ተመሳሳሊ ሓደጋታት ባርዕ መሮር ተደጋጋሚ ክኽሰት ምጽንሑ ካብ ምምሕዳር ንዞባ ዝተረኽበ ሓበሬታ የነጽር ዝኸበርኩም ተዓዘብትና ድሕሪ ሓጻር መሰጋገይር ዝዕብ ኣህጉራዊ ዜናታት እዩ ምክትታልኩም ክትቅጽሉ ደጊምና ብኽብሪ ንዕድም ምዕሩይ ዓለማዊ ምዕባለ ንኽረጋገጽ ሓበራውን ውሁድን ጻዕሪ ከም ዘድሊ ፕሬዚደንት ቻይና ሺ ጂንፒንግ ሓቢሮም ፕሬዚደንት ፒንግ ነዚ ዝሓበረት ማሊ 24 ሰነ ኣብ ዝተኻየደ ኣብ ዓለማዊ ምዕባለ ዘተኮረ ናይ መራሕትን ላዕሎት ሰመዝን ዝተፈላለየ ሃገራት ዝርርብ ብማንዛ ኣብ ዝሃቦ መግለጺ እዩ ዘላቕ ምዕባለ ብተናጸል ከም ዘይረጋገጽ ዝጠቐሰ ፕሬዚደንት ፒንግ ኩለን ሃገራት ተዋሂደን ክሰርሓን ሃገሩ ኣብ ኩሉ ጽላታት ክትተሓባበር ድልውቲ ምህላዋን ኣረድዮም ነቲ ቻይና ዝእንግደቶ ናይ ማንዛ ርክብ ዝመጎሱ ተሳተፍቲ ንሓበራዊ ገስጋስ ክሰርሑ ምዃኖም ኣፍሊጦም ይኹን እምበር እንኮ ቀጽራዊ ቁጠባዊ ስርዓት ክምስርታ ዝደልያ ገለ ሓያላን ሃገራት ቀንዲ ብድሆ ሓበራዊ ተበግሶታት ክኾና ይረኣያ ከም ዘለዋ ይግለጽ ኣህጉራዊ ማዕከን ገንዘብ ብዕብየት ቁጠባ ኣሜሪካ መልኪቱ ኣቐዲሙ ንዝሃቦ ትንበያ ኣጉዲልዎ እቲ ማዕከን ቁጠባ ኣሜሪካ 2022-2023 ብ3.7 ሚእታዊት ከዓቢ ተነቢዩ እኳ እንተነበረ ኣብዚ እዋን እዚ ናብ 2.9 ሚእታዊት ኣውሪድዎ ኣሎ ብዘይካዚ መጠን ዕብየት ቁጠባ ኣሜሪካ 2024 ብባዶ 8 ሚእታዊት ክጎድል ከም ዝኽእል ኣህጉራዊ ማዕከን ገንዘብ ኣሚቱ ኣህጉራዊ ማዕከን ገንዘብ ኣቐዲሙ ንዕብየት ቁጠባ ዓለም ኣመልኪቱ ዝሃቦ ትንበያ ከም ዘጉደሎ ኣይርስዕን ሳዕቤናቱ ንዓበየ ዝመጽእ ዘሎ ክሊማዊ ነውፂ ለበዳ ኮሮና ቫይረስ ከምኡውን ኩናት ዩክሬን ገለ ካብቶም ቀንዲ ጠንቅታት ናይቲ ቁጠባዊ ዝሕታለ ምዃኖም ጸብጻባት የረድኡ ትማል 24 ሰነ ኣብ ከተማ ኦስሎ ኖርዌይ ኣብ ኣዳራሽ ለይታዊ ትልሂትን ኣብ ከባቢኡ ኣብ ዝርከብ ጎደናታትን ብዝተኻየደ መጥቃዕቲ ፎኪስ ብረት ሰብኣዊ ክሳራ ወሪዱ ብሰንክቲ ኣብ ማእከላይ ሸነኽታ ከተማ ዝተፈጸመ መጥቃዕቲ ብውሕዱ 2 ሰባት ክቕተሉ እንከለዉ ህሱያት ዝርከብዎም 14 ከም ዝቆሰሉ ሰመዝ ጸጥታ ኖርዌይ ሓቢሮም ነቲ መጥቃዕቲ ከም ዘካየደ ዝተጠርጠረ ውልቀ ሰብ ኣብ ትሕቲ ቀይዲ ከም ዝኣተወን ብርክት ዝበለ ተተኮስቲ እውን ከም ዝተታሕዘን ዝተቐሱቶም ሰመዚ መበገሲኡ ንምፍላጥ ምርመራ ይካየድ ከም ዘሎ ኣረዲኦም ኣብ ኖርዌይ ኣብ 2011 ዝተፈጸመ መጥቃዕቲ 77 ሰባት ከም ዝተቐትሉ ናይ ሽዑ ጸብጻባት ይሕብሩ መራሕቲ ኣባል ሃገራት ኤውሮጳዊ ሕብረት ብጉዳይ ኩናት ዩክሬን ኣብ ልዕሊ ሩስያ ጸንዐ በይናዊ እገዳታት ፈጢርዎ ዘሎ ቁጠባዊ ጸገማት ንምፍታሕ ኣብ ዘኽእል ዛዕባ ኣተኪሮም ኣብ ከተማ ብራስለስ ቤልጅየም ኣኼባ ኣካይዶም እቶም መራሕቲ ሩስያ ከም መልሲ ግብሪ ናይቲ ኣብ ልዕሊያ ዝተወሰነ እገዳታት መጠን ሰደድ ነዳድን ባህርያዊ ጋዝን ናብተን ተጻረርቲ ዝበለተን ሃገራት ደው ብምባላ ኣጋጢሙ ዘሎ ሕጽረትን ናህሪ ዋጋን ንምፍታሕ ኣብ ዘኽእል ኣማራጺታት ከም ዝተዘራረቡ ተገሊጹ ዘይካዚ ኣጋጢሙን ዘሎ ሕጽረትን ናህሪ ዋጋን መሰረታዊ ጠለባት ህይወት ፍታሕ ንምንዳይ ዕቱብን ውሁድን ስጉምታት ክውሰድ መራሕቲ ኣባል ሃገራት ኤውሮጳዊ ሕብረት ካብ ዘተይሉ ዛዕባታት እዩ እዚ ከምዚ ኢሉ እንከሎ ብሰንክቲ ሃገራት ምዕራብ ኣብ ልዕሊ ሩስያ ዝወሰንኦ በይናዊ እገዳታትን ሩስያ ዝወሰደቶ መልሰ ግብርን ኣጋጢሙ ዘሎ ሕጽረትን ናህሪ ዋጋ ነዳዲ ባህርያዊ ጋዝ ኣካልን ካልእ መሰረታዊ ጠለባትን ንምቅላል ላዕሎት ሰመዚ ጉዳያት ወጻኢ ኣባል ሃገራት ጉጅለ 7 ትማል 24 ሰነ ኣብ ከተማ በርሊን ዘትዮም ነይሮም ኣብታ ኣኼባ ላዕሎት ዲፕሎማሰኛታት ጀርመን ኣሜሪካ ብሪጣንያ ፈረንሳ ጃፓንን ኢጣልያን ዝርከቦም ወከልቲ ሃገራትን ኣህጉራውን ውድባትን ከም ዝተሳተፉ ተሓቢሩ መንግስቲ ኣሜሪካ ብሰንገቲ ኣብ ልዕሊ ሩስያ ዝወሰኑ በይናዊ እገዳታት ኣጋጢሙ ንዘሎ ሕጽረት ነዳድን ካልእ መሰረታዊ ጠለባት ህይወትን ዝጠንቁ ናህሪ ዋጋ ንምግታእ ካብ ካልኦት ሃገራት ዝግበር እታው ንምዕባይ ሓያሎ ውሳኔታት ክሕልፍ ምጽንሑ ይሕበር
ሰሜን ኮርያ ፈተነ ኒውክሌሳዊ አጽዋር ከም እተካይድ አሜሪካ ደቡብ ኮርያን ጃፓንን ኣብ ዝኸሳሉ ዘለዋ እዋን ሓይልታት ምክልኻል ሃገሩ ክመጽእ ዝኽእል ተጻብኦታት ንምምካን ዘኽእል ዓቕሚ ንምድላብ ቁልጡፍ ስጉምቲ ክውሰድ መራሒ ሰሜን ኮርያ ኪም ጆን ኡን ኣዚዞም ፕሬዚደንት ኪም ነዚ ትእዛዝ ዝሃበ ኣብ ዝሓለፈ ሳልስቲን ላዕለዎት ሰመዝ ምክልኻል ሃገሩ ኣብ ዝገበሮ ኣኼባ ምዃኑ ወጋዓዊት መደበር ቴሌቪዥን ሰሜን ኮርያ ቃሊሓ እዚ ብመሪሕነት ፕሬዚደንት ኪም ክካየድ ዝቐነየ ተኸታታሊ ኣኼባታት ላዕለዎት ሰመዚ ሰሜን ኮርያ ኣሜሪካ ምስ መሻርክታ ደቡብ ኮርያን ጃፓንን ብኣንክሮ ክትከታተሎ ምቕናያ ምስቲ ጉዳይ ቅርበት ዘለዎም ተንተንቲ ሓቢሮም ሰሜን ኮርያ ኣብ ዝሓለፈ ኣዋርሕ ኣህጉር ሰገር ዝርከቦ ናይ ነዊሕን ሓፂርን ርሕቀት ሚሳይላት ፈተነ ድሕሪ ምክያዳ ኣሜሪካ ደቡብ ኮርያን ጃፓንን እቲ ሃገር ንእትፈጥሮ ጸጥታዊ ስጋት ንምምካት ዘለወን ድልውነት ንምትርናዕ ክሰማማዓን ከለዋ ኣሜሪካን ደቡብ ኮርያን መልሰ ግብሪ ምዃኑ ዝገለጾ ፈተነ ኣዕነውቲ ኣጽዋር ኣካይደን ነይረን እየን ንሎም قدام 25 سنة فرق معلتن فرقان استدالو زيناو مسنادو ንምዝዛም ቀንዲ ነጥብታቱ ክደግመልኩም ኣማሕዳር ዞባ ጋሽባርካ ኣብ ቀዳምነታት መደባት ጥሙር መኸተ ምስ ህዝቢ ዘትዩ ኣማክል ስልጠና ሓይሉ ባሕሪ ትምህርቲ ማሕበራዊ ስነ ፍልጠት ተዋሂቦም ኣብ ሲሞቲ ዘጋጠመ ባርዕ መሮር ኣብ ተፈጥራዊ ሃብቲ ዒንወት ኣውሪዱ معروي عالماوي معبالة نخرجات حباراون وهدن سعر 5 دلي بريزيدنت تشاينا قاليتهم أقراو مع كان جنزب نعبيد كتب أمريكا ملكيتو أقدمون ذهبوا تنبيا أبديلوهم عبكتما أوسلو بستخدم متقعد فوكي سورة سبا وخسارة وريدو نحجز تدارو زينا بزتفتيمو تحنو علو